يا ساتر بركة يتمير فنكل إيري ميديا الزوايد أباو مدرسة الشبابيت يا أشوف كورسا بساوة سلام تغطاتلتي مرباد فنكل إير ميديا إكسترا كمي تمسيو كامبالاي غواندا كابدر كبستيدنا عزو السلام تنا ناباق ميبتاح نلو محامس حاموش تسنة زبالكو بواناون أقدسن زيناتات قريبا لكو نمكتالكم بخبري عدم سنة مكتال كبرى تغطاتلتنا بتيك قدامين رأي قداس زعبا مس انفلم نمحبراوي مراقبيتات نقاطات فيسبوك يوتيوب تويتر اناويت و زركب زلو قداي امباسادر امريكا بإثيوبيا إيفرين ماسينغا نحطو بحرن قداي ودبن إثيوبيا هيبو زتبهال ملسيو كادرات رعات بلتقنا ناي محبراوي مراقبيتات سراويت زبهالو ناي يوتيوب چانلات نتي امباسادر امريكا بإثيوبيا إيفرين ماسينغا زهبو حبريتاتات بيجا بمردا بمت اندازن انصار ኤርትራን መንግስቲ ኤርትራን ጎስጓሳት ክትቀምሉ ተዓዚብና ዋላቶም ቆሪጾም ዘርጊሕማ ዝርከቡ ዘለው ቪዲዮን ነቲ ዘካይድዎ ዘለው ፕሮፓጋንዳ ክድግፍ ትኽእል ኣይኮነትን ኤቭሪን ማሲንጋ ኢትዮጵያ ንባሕርን ኣፍደገ ባሕርን ትገብሮ ዘላን ዝብል ሕቶ ኣብ ዝቐረበሉ እዋን ኢትዮጵያ ንጉዳይ ባሕርን ኣፍደገ ባሕርን ንንግዳዊ ንጥፈታትን ተጠቃምነትን ክትረከብ بسلماون دبلوماسياون بزخونه منجدي اتا هاجر كتسعرن كتسرحن ندقفو اينا كبليو ملاش هيبو زركب زلو ابزيا اتا ملسو نسمرلا ኢትዮጵያ ንንግዳዊ ንጥፈታት ዝውዕል ተጠቃምነት ወደብ ክትረክብዩ ዝብል ዘሎ ናይ ስርዓት ብልጽግና ካድራትን ሰብ ስልጣናትን ናይ ማሕበራዊ መራኸቢታት ኮራኩርን አኽላባትን ግን አምባሳደር አሜሪካ ኢትዮጵያ ባህርን አፍደገ ባህርን ክትበጽሕ ደገፍ ክንገብረላ አይና ኢሉ ተዛሪቦ አሜሪካ ኻን ኢትዮጵያ ባህርን አፍደገ ባህርን ክትበጽሕ ዓበይቲ ሓገዛት ክትገብረላ ዝብል ቀናን ዝኾነ መግለጺታት ከስሙዒና ተዓዚብና ንሕና ኤርትራውያን ግን በዚ ዝግበር ዘሎ ጎስጓሳት ክንድሃል ንኽእል ኣይኮናን ምኽንያቱ ኣብ ማሕበራዊ መራኸቢታት ዝግበር ስነ ኣምራዊ ኪናት ልዕሊ ኤርትራዊ ዝተመኮረሉ ስለዘየለ ኣብ ልዕሊና ንልዕሊ 20 ዓመታት ከምዚ ዓይነት ፈተነታት ተኻይዶ ዝኾነ ይኹን ዝጥቀስ ፍረን ዓወታትን ከምጻሎም ኣይካለን ገለ ካብቲ ኣምባሳደር ኣሜሪካ ዝተዛረቡ ሓፂር ቪድዮ ናባኹም ከብሎ ንከታተሎ its economy growing as quickly as it is and with the projections growing as quickly as they are expanding commercial maritime access is important so expanding maritime access through commercial means through peaceful and diplomatic contexts is something very important and something that the United States government and my embassy كبرى تغطاتلتي كنز أبزي فيديو كن عزوان كن كتاتلون زتنحنا أمباسادر أمريكا إيفرين ماسينغا إثيوبيا تتك أمنة ودب ننقداوي نتفتات زوعل كتركب بسلماون ديبلوماسياون منقد كتركب ندقفو إنا تبل نترتقالي تجاربو زركب زلو ناي سرعات بلتقنا ناي محبراوي مراغبيتات ناي بروباغاندا مسارحيتات زنبحو زلون ززاربون زلو هلولون هاتفتفن نعنان إيرتراويان كتسألونا زخل أيكونان كبرى تغطاتلتي نابتي كالاينوريو آقداس زعبا نسجر بقطتا مسكونتات إيرتران إثيوبيان زتتحجو قينو نمنيسرو قدايات وطا إثيوبيا لومي كاب أولاد بارلاما حدو حتو قريبلو نيرو نسغا مس إيرتران منغست إيرتران أبنايك ألات كينات تتأميدنا نركبالنا ኣብ ሞገ ኤርትራን ኢትዮጵያን ኩናት ክካየድ ይኽእል ዝብል ሕቶ ኣቕሪብሉ ነይሩ ሚኒስትሪ ጉዳያት ወፃኢ ኢትዮጵያ ኣብ ዝሃቦ መልሲ ምስ ኤርትራን መንግስቲ ኤርትራን ኣብ ናይ ቃላት ኩናት የለናን ኣብ ሞገ ኤርትራን ኢትዮጵያን ካ ኩናት ኣይካየድኒ ክብል ምላሽ ሂቦ ይርከብ ኣሎ ብተወሳኺ ሚኒስትሪ ጉዳያት ወፃኢ ኢትዮጵያ ንጉዳይ ባሕርን ኣፍ ደገ ባሕርን ዝምልከት ኣብ ዝቐረበሉ ሕቶ ኢትዮጵያ ንባሕርን ኣፍ ደገ ባሕርን ዝምልከት ተካይዶ ዘላ ምንቅስቃሳት ብደረጃ ዓለም ዓበይቲ ኣጀንዳታት ኮይኑ ምቕጻሉን ተቐባልነት ምርካቡን ንኢትዮጵያ ዓበይቲ ዓወታት ከም ዝኾነን ኢትዮጵያ ባሕርን ኣፍ ደገ ባሕርን ክትረከብ ብሰላማውን ዲፕሎማስያውን መንገዲ ኣህጉራዊ ሕግታት ተኸቲላ ጃእምበር ኩናትን ወረብ ኩናትን ኣይተካይድንያ ምስ ጎረባብቲ ሃገራት ናብ ባሕርን ኣፍ ደገ ባሕርን ንምብፅሓካ
ናይን ካን ሃባን ስምምዓት ከተካይዳ ትደልክበል ምላሽ ሂቦ ይርከባሎ ሰበስልጣን ስርዓት ብልጽግና ኣብዚ ዝሓለፈ 6 ወርሕ ናብ ኤርትራን መንግስቲ ኤርትራን ብፍላይካ ንወደብ ዓሰብ ወሪርና ክንሕዚና ክብሎ ክዛረቡ ተዓዚምናዮም ነርና ብተወሳኺ ወተሃደራዊ ኣፅዋራትን ወተሃደራዊ ምድላዋትን የካይዱ ከም ዘለው ናይ ጎደናታት ምስጢር እዩ ሕጂ ግን ሰበስልጣን ናይቲ ሃገር መልሓሶም ብምቕያርን ብምልዋጥን ምስ ኤርትራን መንግስቲ ኤርትራን ናብ ኩናት ኣይነኣቱን ኢና ምስ ኤርትራን መንግስቲ ኤርትራን ናብ ረፅሚ ዘምርሕ ምኽንያታት የብልናን ንባሕርን ኣፍ ደገ ባሕርን ነካይዶ ምንቅስቓሳት ከዓ ብሰላማዊ መንገድን ኣህጉራዊ ሕግታት ተኸቲልና ይክብሎ ከምዚ ዓይነት መግለፂታት ክህቦ ንዕዘብ ኣለና እዚ ክልተ ኩነታት ሎሚ ዘጋጠመ ክኸውን እንከሎ ንማሕበራዊ መራኸቢታት ከዓ ይዕለቕሊቕዎ ዝርከብ ዘሎ ጉዳዩ ስርዓት ብልጽግና ባሕርን ኣፍ ደገ ባሕርን ክብል ንሓንቲ ላዕላዊት ሃገር ብወተሃደራዊ መዳይ ክትንክፋ ዓቕምታት ዝበሃል የብሎን እንተ ተንኪፍዋ ኸ እንታይ ዓይነት ሳዕቤና ትመጾ ጽቡቕ ገይሩ ይፈልጥ እዩ ሃገራት ዓለሙን ኣብ ሓንቲ ላዕላዊት ሃገር ከምዚ ዓይነት ፈተነታት ምክያድ ሓደገኛነቱ ጽቡቕ ገይረን ስለ ዝፈልጣ ነዚ ጉዳይ ኣይድግፎን እየን ስለዚ ሰበስልጣን ስርዓት ብልጽግና ከይፈተውዮም ብዲፕሎማስያዊ መንገድን ኣህጉራዊ ሕግታትን ተኸቲልና ናብ ባሕርን ኣፍ ደገ ባሕርን ክንበፅሕና ዝብል ከምዚ ዓይነት መግለፂታት ዘቕርቡ ዘለው ክቡራት ተኸታተልቲ ፈንቅል ኤርሜዳ ኤክስትራ ንሎምሸት ኣዳልዩ ዝነበርኩ ክልተ እዋናውን ኣገዳስን ዛዕባታት እዚ ክትከታተሉ ፅናሕኩም እዩ ዝመስል ነይሩ ጽባሕ ብካልእ መደባት ክሳብ ንራኸብ ሰላም ወሰናይ ኣብ ዘለኹሞ ብሩኹም ሸደቅሬብ بركة يتمير فنقل إيري ميديا الزوايد أباو مدرسة الشبابيت يا أشوف كورسات سوا